ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ንማዕብል። እዚ መደብ እዚ ሰሉስ ንግሆ ተፈንዩ ሓሙስ ምሸት ዝድገም መደብ እዩ። ናይ ሎሚ መደብና ድማ ኣብ ኣዜብ ትካል ጸባን ውጽኢቱን ሓልሓለ ዘተኮረ ኮይኑ፣ ብድሆ ዝፈጠሮ ባይታ ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ግብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ትካል ኣዜብ መፍረ ደርሁ ብሓንቲ ስድራ ዝውነን ትካል ኮይኑ፣ ብ2001 ንመፍረ ደርሁ ዝኸውን ህንጻ ክሃንጽ ጀሚሩ። ኣብ 2004 ድማ ህንጻዊ ስራሕ ዛዚሙ ናብ ስራሕ ተበጊሱ። 4-5 ዓመት በቲ ዝተበገሰሉ ስራሕ ምስ ሰርሐ ግን፣ ብደረጃ ዓለም ኢንፍሉዌንዛ ኣዕዋፍ ክላባዕ ስለ ዝጀመረ፣ መንግስቲ ነቲ ሕማም ንምክልኻል ዓሌት ደርሁን ውጽኢቱን ናብ ሃገር ከይኣቱ ኣጊዱ። ትካል ኣዜብ መፍረ ደርሁ ድማ በቲ ሽዑ ዘጋጠመ ኩነታት ካብ ወጻኢ ጨቓዊት ጠሊቡ ስርሑ ናይ ምቕጻል ዕድሉ ጸቢቡ። ተባዕን ትክን ግን መውጽኢ ስለ ዘይስእን ብድሆ ምህዞ ፈጢሩ። ክሳብ ዝኾነ ዝኸውን ነቲ ግዜ ንምስጋር ብክልተ ናይ ጸባ ከብቲ ጸባ እናሓለበት ጸባኣ ናብ ማሕበር ጸባ ንኡስ ዞባ ድባርዋ ከተቕርብ ጀመረት። እታ ስድራ ግን ሞያኣ ናይ ህንጻ ዝኣተወቶ ካብ መፍረ ደርሁ ናብ ምርባሕ ናይ ጸባ ከብቲ ኮይኑዋ። ካብ ሓደ ብድሆ ናብቲ ካልእ። እቲ ሕቶ ዘጋጠማ ብድሆ እንታይ ነይሩ ዝብል እዩ። ኣብ ትካል ኣዜብ ጸባን ውጽኢት ጸባን ኣካየዲ ናይቲ ስራሕ ኣቶ ኣብርሃም ሚካኤል። ሕጂ ናብ ከብቲ ምስጋር እቲ ዝዓበየ ብድሆ ነተን ከብቲ ደይ ምፍላጥ እዩ መጀመርያ። ብድሕሪኡ ንዐን ድኸውን ምግቢ፣ ንዐን ድኸውን ገዛ፣ ናተን ተመክሮ ዘይምህላው እቲ ዝኸበደ ብድሆ ነይሩ። እቲ ካልእ ብዙሕ ኣብ ግምት ኣየተናዮን ኣፍልጦን ስለ ዘይነበረ ማለት እዩ። ከብቲ ምስ ጀመርና ዝዓበየ ጸገም ዕዳጋ ናይ ጸባ ኮይኑ፣ ሓደ እቲ ዘለናዮ ቦታ ከም እዚ ሕጂ ኣጋጢሙ ዘሎ ናይ ከባቢና ናይ ምዕባለ ቦታ ኣይትረኣዮ። ሽዑ ኣብቲ እዋንቲ መገዲ እውን ንሕና ጥራይ ንጥቀመላ ቀጣን መገዲ እያ ነይራ። ማይ እንተወቂዑ ትዕጾ፣ ኣብ በረኻ እዩ፣ በይንና ኢና። ካብዚኣ 10 ድን 20 ሊትሮ ጸባ ከተብጽሕ ንድባርባ ናብቲ ማሕበር ናይ ንኡስ ዞባ ክትከይድ ትኾንካ ዋጋ ናይተን ጸባ ኣብኡ ይጠፍእ ብቲ መጓዓዝያ። እሱታት ከም ከቢድ ብድሆ ነይሩ። ደሓር ጸቕጢ ዝፈጠሮ ምዕባለ ኢልና ክንዛረበሉ ንኽእል። እዚ ሕጂ መጺኡ ዘሎ እቲ ብድሆ ዝፈጠሮ ጸገም፣ ብድሆ ምስ ኣጋጠመና ንዑ ክንፈትሕ ዝገበርናዮ ጻሕገርገር ከኣ ገለ መገድታት ኣርኢና ማለት እዩ። ትካል ኣዜብ ጸባን ውጽኢት ጸባን ካብ መፍረ ደርሁ ናብ ጸባን ውጽኢቱን ብምስግጋር ፍርያቱ ናብ ዕዳጋ ከቕርብ ጀሚሩ። ብዝኾነ ምኽንያት ኣብቲ ዕዳጋ ኣትዩ ክገላበጥ ግን ኣይከኣለን። እቲ ምኽንያት እንታይ እዩ? ምኽንያት ምስ ተፈልጠኸ እንታይ ገበርካ? ከም ውሳኔ ናይቲ ስድራ እሞ ጸባና ዕዳጋ ካብ ተሰኣኖ ርግኦ ጌርና ደይነውጽኦ። ርግኦ ኮይኑስ ኣብ ሳልስቲ ሓንሳብ ነስመራ እንዳወሰድና ደይንሸጦ፣ ክንዲ ሰለስተ መዓልቲ ንመላለስ ናብ ዝብል ከይድና። ሕጂ ጸባ ኣሎ፣ ገለ መሳርሒታት ንኣሽቱ እውን ካብ ዕዳጋ ገዚእና። እተን ጸባን እተን መሳርሕን ዘራኽብ ክኢላ ግን ኣይተረኽበን። ዝዓበየ ብድሆ ከዓ ሕጂ ፈጢሩ ማለት እዩ ካልኣይ። ሽዑ በቲ ትብል ካብ ኣስመራ ትፈልጦም ሰባት ተምጽእ። ብሓቂ ከነመስግኖም ንደሊ ኣብ ሰብኣይ ኣለዉ፣ ኣቦይ ካሕሳይ። ሕጂ እኳ ጥዕና ስኢኖም ገዛ ውዒሎም ኣለዉ፣ ግን ኣቶ ካሕሳይ ብዙሕ ሓገዝ ሓጊዞምና ኣብቲ ነጅምረሉ ዝነበርና እዋን መጺኦም እዚ ከም ዝግበሮ፣ እዚ ከም ዝግበሮ፣ እዚ ከም ዝግበሮ ብሉና። ነቲ ናቶም መምርሒን ምኽርን እንዳተኸተልና ከዓ ቁሩብ ክንብገስ ፈቲና። ዕዉት ግን ክኸውን ኣይከኣለን። ድሕሪኡ ናይ ሆላንድ ክኢላታት ቮለንቲርስ ዝበሃሉ ከምዞም ብድሌቶም ብነጻ ዝሕግዙ ወለንተኛታት፣ ንሶም ብሓደ ኣብ ኣስመራ ዝርከብ ወኪል ናቶም ጌርና ረኺብናዮም። ካብኦም ሓደ ሆላንዳዊ ኣምጺእና ን21 መዓልቲ ማለት እዩ። እሱ ሕጂ ካሊእ ይትረፍ መሰረታዊ ዝኾነ ነገራት ኣርኢና፣ ግን ጸባ ትምህርቲ ዘድልዮ ነገር ምዃኑ እቲ ናቱ ትምህርቲ ትርጉም ከም ዘለዎ፣ ከምኡ ክንከውን እንተኾይንና ክንመሃር ከም ዘለና፣ እንተዘይተማሂርና ከዓ እዛ ትካል እዚኣ ክትዓቢ ከም ዘይኮነት ተረዲእና ማለት እዩ። ብኡ መሰረት ኣነ ኣባል ሻምናይ ዙርያ ሃገራዊ ኣገልግሎት እየ ነይረ። ኣብ 2009 መወዳእታ ከዓ ተፋንየ ማለት እዩ ብዘለኒ ዓይኒ ጸገም። ሽዑ እዛ ዕድል ናይ ትምህርቲ ብመገዲ እቲ ሆላንዳዊ ጌርና ክንረኽባ ጽዒርና ረኺብና ማለት እዩ። ስድራ ቤት ኮፍ ኢልና ተዛቲና ምስ ስድራይ፣ እቲ ዝኽፈሉን ቀሊል ኣይነበረን ናይ ቤት ትምህርቲ። እሶም ከፊሎምለይ ኣነ ከዓ ከይደ እንዳኸድኩ እንዳመጻኹስ 4 ዓመት ከዓ ተማሂረዮ ማለት እዩ። ብጽቡቕ ነጥቢ ከዓ ዓዊትና ወዲኤ መፂኤ ከዓ ነቲ ዝነበረ ሕጂ ትሕቲ ዜሮ ክትብሎ ትኽእል ናይ ጀመርቲ ብቕዓት፣ እሱ እውን ኣነ ንትምህርቲ ምስ ከድኩ ኣቋሪፁ፣ ፀባ ተተረኽበ ዕዳጋ ሽየጥ፣ ተዘይኮይኑ ይከዓው ይሕቆን ከምቲ ባህላዊ ኣገባቡ ከምኡ ፀኒሑኒ። መፂኤ በተን ዝነበራና ናትና ከባቢ 100 ሊትሮ ካብዛ ንኡስ ዞባ ድባርባ ማሕበር ነብሱ መሓሮ ኣቶ ንጉስ ሃይለ ኣቦ ወንበር ናይቲ ማሕበር እዮም ነይሮም። ኩሉ ሰብ ከሊኡና ፀባ፣ ንሶም ግን ኖ፣ ራኢ ዘለዎ መንእሰይ እዩ፣ ንእሽተይ እዩ፣ ጀማራይ እዩ፣ ንሕግዞ ኣለና ብዝብል ፀቕጢ ገይሮም ኣብቲ ማሕበር 100 ሊትሮ ፀባ ንመዓልቲ ካብኦም ፈቒዶም ለይ ክንገዝእ ማለት እዩ። ሕጂ እታ ነገር እንታይ ትኾን ኣላ? ፀባ ከነብፅሕ ንኸይድ ዝነበርናስ ፀባ ከነምፅእ ክንከይድ ጀሚርና ማለት እዩ። መጀመርያ 12፣ መወዳእታ 11። ደሓር እቲ ፀባ ነምፅኦ፣ ገለ ርግኦ ንሰርሕ፣ ዝተወሰነ ፎርማጆ እውን ንገብር። ሕጂ ኣብ ባህልና ጾም ኣብ ሰሙን ክልተ መዓልቲ ኣሎ፣ ረቡዕን ዓርብን። ብድምር ኣብ ዓመት እንተደሚርካ ካብ 160 መዓልትኻ ጾም እዩ። ጾመ ኣርብዓ፣ ጾመ ታሕሳስ፣ ጾመ ሰነ፣ ጾም ማርያም እንዳበልካ ካብ ብዙሕ ጾም እዩ ዘሎ ባህልና። ህዝብና ኸዓ ብዘይ መጠን ኣብቲ እምነት ተጸጋዕ ስለ ዝኾነ ኸዓ እቲ ጾም ጥብቂ እዩ ዝሪኦ። ምስ ከምዚ እቲ ጸባ ርግኦ ትሰርሖ ሓንሳብ ክብብል ለጠቕ ክብል ንምዕባለ ኸዓ ኣዝዩ ደራቲ እዩ። ሕብረተሰብ ካብ ባህሉ ብሓፂር እዋን ክቕየር ዝኽእል ከም ዘይኮነ ርዱእ እዩ። ስለዚ ነዚ ናይ ፎርማጆ ስራሕ ጸቒጥናሉ ማለት እዩ። ልክዕ እዩ፣ ፎርማጆ ምስራሕ ኣዝዩ ከቢድ፣ ኣድካሚ፣ ኣህላኺ፣ እቲ ትረኽቦ መኽሰብ እውን ብዘይ መጠን ውሑድ፣ ዘለዎ ሪስክ ይዓቢ። ግን ኣማራጺ የብልናን። ሓደ ትምህርተይ ጸባ እየ ተማሂረ። እቲ ስራሕ እውን ይደፍኣኒ እዩ ዘሎ ናብኡ ገጹ። እተን ከብቲ ገዲፈን እንደኸድኩ ወሊደን ተዋሊደን ዳርጋ ክልተ ሰለስተ ዕጽፊ ኮይነን እየን ጸኒሐናኒ። እቲ ጸባ እውን በርኪቱ እዩ ጸኒሑኒ። ስለዚ ተገዲድና ናብ ስራሕ ዝኣቲና ማለት እዩ። ድሓር ፎርማጆ ሰሪሕና ናብ ዕዳጋ ምስ ኣበልና ኸዓ ኣብ ዕዳጋ ፎርማጆና ተነጺጉ። ጽቡቕ ኣይኮነን፣ ሕማቕ እዩ ፎርማጆኹም፣ ጽቡቕ ኣይኮነን፣ ኣይፈተናዮን ተባሂሉ። እዚ ሕጂ ከቢድ ስንባደ ፈጢሩ። በቲ ሓደ ስድራይ ብዙሕ ገንዘብ ከፊሎም እዮም ኣምሂሮምኒ። ኣነ እውን ነዊሕ እዋን ካብ ስድራ ተፈልየ ኣብኡ ኮፍ ኢለ ዘይምዕዋተይ ኣሰንቢድኒ። በቲ ሓደ ኸዓ እዚ ኩሉ ተምሃርክዎ እሞ ጽቡቕ ነጥቢ ኣምፂኤ፣ ጽቡቕ ፅዒረ ሰሪሐ፣ ዋላ ኣብዚ እውን ቅድሚ መመረቕታኻ ኩሉ ግዜ ትፅሕፎ ፔፐር ቴሲስ ኣሎ ተዳልዎ፣ ፕሩፍ ንገብር፣ ገለ ሳይንቲፊክ ነገራት ትእዝዙ ካብቲ ፋብሪካ ናይ ጸባ ናተይ ኮይነ እየ ድገብሮ። ኩሉ እዚ ኸዓ ብጽቡቕ እዩ ሓሊፉ። ሕጂ እንታይ እዩ ክርዳኣና እውን ኣይከኣለን፣ ስንባደ ግን ፈጢሩለይ ንዓይ። ንሰብ ከ ኣይነገርኩን ዋላ ንስድራዊ፣ ምኽንያቱ እዚ ውድቀት እንድያ ኣይትዛረበላን ኢኻ፣ ሱቕ ኢኻ ትብል። ኣዜብ ሓላፍነቱ ዝተወሰነ ናይ ስድራ ቤት ትካል ከምቲ ኣቐድም ኣቢሉ ዝተገልጸ ቅድሚ ጸባን ውፅኢቱን ምምስራሕ ምጅማሩ መፍረ ደርሁ እዩ ዘካይድ ነይሩ። ኣብቲ እዋን እቲ ድማ 2008 ምዃኑ እዩ ኣብነታዊ ትካል መፍረ ደርሁ ተባሂሉ ስርሑ ኣፍልጦ ከም ዝረኸበን ከም እተሸለመን በዚ መደብ እዚ ምቅልሑ ዝዝከር እዩ። ብምኽንያት ኢንፍሉዌንዛ ኣዕዋፍ ግን ተኾሊፉ። ናብ ናይ ጸባ ከብቲ ምስ ተሰጋገሩ ብቑዕ ጸባን ውፅኢቱን ንምምስራሕ ናብ ኣውሮጳ ኸድካ፣ ብጸባን ውፅኢት ጸባን ድማ ተማሂርካ፣ ልዑል ነጥቢ ብምምጻእ ድማ ተመሪቕካ። እቲ ዝተምሃርካዮ ትምህርቲ ኣብ ክንዲ ዘሰጉመካ ኣሻቒልካ። እዚ ዘረባ እዚ ክትሰምዖ ግርምቢጥ ይመስል። ሻቑለትካ እንታይ እዩ ነይሩ? ንዕኡ ንምውጋድ ከ እንታይ ገበርካ? ኣቶ ኣብርሃም? ዓቕለይ ምስ ጸበበኒ ግን ሓደ ከም ፍታሕ ኣብ ሓንጎለይ ዝመጸለይ ብሞያ እውን ከም መምህረይን ኣቦይን ክኸውን ዝኽእል ሚኒስተር ኣረፋይነ እዩ። ምኽንያቱ ኣብ ናይ ጸባ ስራሕ ኣብ ዓድና እንታይ ጸገም ኣሎ? ፎርማጆ ክሰርሑ ዝኽእሉ ከም በዓል ኣቦይ ካሕሳይ ዓቢ ክቡር ኣቦ እዮም። ከምኦም ዝኣመሰሉ ሰባት ኣለዉና። ብትምህርቲ ግን ኣይኮነን፣ ብተመክሮ ነዊሕ እዋን ስለ ዝሰርሑ እዩ። እዚ ሕጂ ዘሎ ዓለም በጺሓቶ ደላ ቴክኖሎጂ ናይ ትምህርቲ ጸባ ዘለዎ ኤርትራዊ የብልናን ኣብ ዓድና። ክውከሶ ዝኽእል ረፈረንስ ክኾነኒ ዝኽእል ሰብሲ የብለይን። ሓደ መሃንድስ ናይ ህንጻ ንእሽተይ ጸገም ተጋጢማቶ 40 50 ዓመት ናይ ስራሕ ተመክሮ ዘለዎም፣ PhD ማዕረግ ዘለዎም፣ ማስተርስ ማዕረግ ዘለዎም ብዙሓት መሃንድሳት ኣለዉ ረፈረንስ ክኾኑ ዝኽእሉ ኣብ ዓድና። ኣብ ጸባ ግን የብልናን። ምስ ከምኡ ቁሩብ እቲ ቋንቋ ክርድኣኒ ዝኽእል ሽግረዮም ክፈትሓለይ ይኽእል እዩ። ካሊእ ትረፍሲ እንታይ እያ እታ ውድቀት ኣጋጢማት እንደላ ክሕግዘኒ ኢለ ናብ ሚኒስተር ኣረፋይነ ኸይደ ማለት እዩ። ቆጸራ ሒዘ ኸይደ ረኺበዮም። ከም ዝጋጢምኒ ምስ በልክዎ፣ "ደሓን እዩ ዝወደየ፣ ኣይትሕመቕ፣ ደሓን ጸገም የብሉን። ድሕሪ ሓደ ሰሙን ተመለሰኒ እሞ እቲ መልሲ ከጽንሓልካ" ኢልኒ። ሓደ ሰሙን ሚኒስተር ኮይኑ ከቢዱና እምበር ንኻልእ ሰብ ተዝኾነ ሕጂ ደይ ትነግረና ኢሉ መዕገርገርኩ። ምኽንያቱ ብውሽጠይ ተጨኒቐ እየ ነይረ። ድሕሪ ሓደ ሰሙን ምስ ከድክዎ ኣብ ዓዲ ጥልያን ዝርከባ ክልተ ትካላት ኣድራሻ ንኤምባሲ ጥልያን ቪዛ ንኽህቡኒ ደገፍ ደብዳቤን ናይ ትኬት ነፋሪት ሪዘርቬሽንን ገይሩለይ ጸኒሑ። እንታይ እየን እዚአን ምስ በልክዎ፣ እዚአን ትምህርትኻ ንፉዕ ኢኻ፣ ሚልክ ቴክኖሎጂ ትፈልጦ ኢኻ፣ እስኻ እተምሃርካዮ ፎርማጆ ናይ ዳች ናይ ኤውሮጳውያን ፎርማጆ እዩ። ዓድና ኸኣ ብጥልያን ስለ እተገዝአ መግዛእቲ ዘምጽኦ ናይ ጥልያን ፎርማጆ እዩ ዝፈልጥ ህዝብና። እቲ ትሰርሖ ዘለኻ ጽቡቕ እዩ፣ ግን ህዝብና ኣይፈልጦን እዩ። ኣብ መዓልቱ ግን ክድለ እዩ። ስለዚ እቲ ሚልክ ቴክኖሎጂ፣ እቲ ሚስጥራት ናይ ጸባ፣ እቲ ዝርዝራት ናይ ጸባ ኩሉ ምሳኻ ኣሎ። ኣብታ ናይ መወዳእታ ዘላ ናይ ጥልያን ዲዛይን ግን ኣይፈለጥካያን ኣለኻ። ስለዚ እዚኣ ክትገብራ ተኾንካ ኣብዚአን ክልተ ትካላት እዚአን ክትከይድ ኣለካ። ከም ሰራሕተኛ ካብኡ ሓንሳብ ክትሰርሕ ኣለካ ኢሉኒ። ካብዚኣ ኸይደ ኣብ ኤምባሲ ኤርትራ ኣብ ሮማ ኣምባሳደር ተቐቢሉኒ። ንሱ ኸዓ ናብተን ትካላት ኣራኺብኒ መስቶም ሰባት ናብኦም ከይደ ከዓ እቲ ዝድለ ዑደትን ስራሕን ከዓ ገይረ ማለት እዩ። ንንውሕ ዝበለ እዋን እናተመላለስኩ፣ ንበይኑ እዩ እቲ ኣብ ጥልያን ዝስራሕ ነገርን ኣብ ኤውሮጳ ተምሃርናዮን ኣዝዩ በበይኑ እዩ። ሕጂ እቲ ሓፈሻዊ ፍልጠት ነዊሕ ተምሃርኩሉ ዓቢ ሓገዝ ኣለዎ። እቲ ኣብ ጥልያን ተምሃርናዮ ከዓ ናቱ ዝኾነ ካብ ብልጫታት ኣለዎ ምስ ዓድና ዝኸይድ። ብኡ መሰረት ኣብ 2013 መወዳእታ ተመሊሰ ፎርማጆ ክሰርሕ ጀሚረ ማለት እዩ። ጸባ ተኣፋፊ እዩ። ብጥንቃቐ ክትሕዞ እንተዘይክኢልካ ግዜ ከም ዘይሂብ እውን ይፍለጥ እዩ። ንስኻ ኣብ ጸባን ውፅኢቱን ብፍላይ ድማ ፋርማጆ ተዓቂቡ ከጽንሖ ዝኽእል ግዜን ከምዚ ናትኩም ተመሳሳሊ ትካል ዘለዎም ዜጋታት ክፈልጡን ተመክሮ ክለዋወጡን ምእንቲ ተመክሮኻ ብንጹር ግለጸልና ምስ በልናዮ ድማ ኣቶ ኣብርሃም፣ ዕድመ ናይ ፎርማጆ ናይቲ ዝሰርሖ ሰብ ብቕዓት መንገሪ እዩ። ብቑዕ ሰብ፣ ምኩር ሰብ እንተሰሪሕዎ፣ እዞም ንዓና ድመሃሩ ሰባት እንተሰሪሖሞ ስጋብ 40 ዓመት፣ 50 ዓመት ይዕቀብ እዩ ፎርማጆ። ከም ወርቂ ንብረት እዩ። መጠን ተቐመጠ ኸዓ ከም ነቢት እንዳመቀረን እንዳሓየለን እዩ ዝኸይድ። ብቕዓት ዘይብሉ ሰብ እንተሰሪሕዎ ኣብ ሰሙን እውን ይበላሾ እዩ ፎርማጆ። ሕጂ ሓደ ብቕዓትካ እዩ ዝውስኖ፣ ካልኣይ ፅሬት ናይ ጸባኻ ውስኖ፣ ሳልሳይ ከዓ መተዓቓቐቢ መዘሓሓሊ መሳርሒታትካ ከዓ ውስኖ። እሱ እዩ። ሕጂ ኣብቲ ሽዑ እዋን እንታይ እዩ ኣጋጢሙና? ኣብ 2014 ቁሩብ ዳ እየ ተማሂረ እምበር ተመኩረ ጀማራይ እየ ዘለኹ። እቲ ዲዛይን ዋላ ፍለጦ እምበር ናይቲ ዕዳጋ ተመክሮ ስለ ዘይብለይ፣ እቲ ጾም 40 እንዲ ኩሉ ግዜ ሕጂ ኣብ ጸባን ፋብሪካታትን ኩሉ ግዜ ከቢድ ሰከም ደሰክመና ጾም 40 እንዲ። ንጾም 40 ሽዑ ልክዕ ጅምር ኣቢልና ኣብ 3 ወርሕና ስለ ዝኣተወ ጾም 40፣ ካልኦት ትካላት ሕጂ ተመክሮ ስለ ዘለዎም ኣብ ጾም 40 ጸባ ይንክዩ እዮም፣ ኣይቅበሉን እዮም። ንሕና ግን ተመክሮ ስለ ዘይነበረ ተረኽበ ኢልና፣ ከም ዝነገርኩ ቀዲመ ካብ ድባርባስ ተፈቲሓትልናስ 100 ሊትሮ ኢና ንወሃብ ነርና። ሕጂ ጸባ ተረኺቡ ምስ በሉኻስ ትሕጎስ ኢኻ። ኣብቲ ኳሊቲ ናይቲ ጸባ እውን ብዙሕ ፍተሻ ኣይትገብርን ኢኻ። እቲ ምርካብ ናይቲ ጸባ ንዓኻ ዓብ ዕድል እዩ፣ መስ ዝነበረና ብድሆ ምርካብ። ሕጂ ኣክብ ኣክብ ኮይኑ ብዙሓት ሰባት ከዓ ርእይቶ ድህቡኻ፣ መኸርትኻ፣ ፈለጥትኻ፣ ገለ ከዓ ጾም ስለ ዝኾነ እምበር ኣብ ግዜ ስዕረት ሲ ሃገርናስ ብምግቢ ገና ነብሱ ኣይከኣልን። ከምዚ ንስኹም ትሰርሖ ዘለኹም ዓይነት ፎርማጆ ሰብ ይደልዮ እዩ። ስለዚ ድሕሪ ስዕረት ሲ እቲ ዕዳጋ ኣይትኽእልዎን ከማን ስራሕ እዮ ጥራይ ኣይትፍራሕ ዝብል ሞራል ዝህበኒ ሰብ በዝሕ ስለ ዝነበረ ብብዝሒ ንሰርሖ ነርና። ኣውደ ዓመት ምስ ኮነ ክለዓል ኣይከኣልን። ኣውደ ዓመት ክንብል ከለና ሕጂ ስዕረት ጾም 40 ተወዲኡ ፋሲካ ኮይኑ ድሕሪ ፋሲካ ዝነበረ ሲዝን ክለዓል ኣይከኣልን። ሕፅረት ተመክሮ እውን ስለ ዘሎ ጀመርቲ እውን ስለ ዝኾንና ከዓ እቲ ዝሰራሕናዮ ዓይነት ፎርማጆ ከዓ ነዊሕ ክዕቀብ ዝኽእል ዓይነት ፎርማጆ ኣይኮነን። ኣብዚ እዩ ሕጂ እቲ ፀገም ዝፍጠር። በቲ ሓደ ብዘይተኣደነ ስቶክ ተኣኪብና ኣሎ፣ ክፀንሕ ዝኽእል ዓይነት ከዓ ኣይኮነን። በዚ ሓደ ከዓ እቲ ዕዳጋ ከዓ ንዑ ከልዕሎ ኣይከኣልን። ሕጂ ግዳይ ናይ ዝሰራሕናዮ ስራሕ ኮይንና ማለት እዩ። ስለዚ እታ ሓንቲ ከም ፍታሕ እታ ሽልማት ሶይራ ሸሊምኒ ስለ ዝነበረ ፕሬዚደንት በዚኣ ከዓ ሌላ ስለ ዘላትኒ ከማኽሮ ወይ ከዓ ጭንቀይ ክነግሮ ዝኽእል ነዚ ብዝሒ እዚ እውን ዝኾነ ኣካል ናይ መንግስቲ ናይ ሰራዊት ከልዕሎ ዝኽእል ዓቐን ኣይኮነን፣ ብዝሒ። ሕጂ ከምዚኣ ከምዚኣን ኣጋጢማ። ኣብርሃም ምግቢ ሰሪሕኩምስ ነፊዕኩምሲ፣ ምግቢ ሰሪሕኩምሲ ዘልዕሎ ስኢኑ፣ እወ ኣምፅኦ ናብዚ ሰራዊት ኣብዚ ኣሎ፣ ዲጋ ስራሕ ኣሎ፣ ከቢድ ስራሕ ኣሎ፣ ንዕኡ ሃቦ፣ ንሱ ኸ ይለዓለልካ፣ ሰራዊት ከዓ ብቑዕ ምግቢ ይረክብ ተባሂሉ። እዚ ንዓና ከመይ ከረዳእካ እሞ ገር ኣምላኽ ከምዚ ካብ ሞት ካብ ትሕቲ መሬት ስሕብ ኣቢሉ ኣውፂኡ ጠጠው ከም ዘበለና ሕሰቦ። ምኽንያቱ እቲ ቁጠባ ጥራይ ኣይኮነን ሕጂ ዝሰራሕካዮ ክጓሓፍ ክትርኢ ከለኻ ዝወለድካዮ ጉሒፍካ ማለት እዩ። ውላድካ ምጓሓፍ እዩ። ኣብ ሞራልካ ዝፈጥሮ ፀቕጢ ኣብ ነብስኻ ምትእምማኑን ከተጥፍእ ኢኻ። ኮንፊደንስ ኢኻ ተጥፍእ። ምኽንያቱ ሰሪሕካዮስ ጉሒፍካዮ። በዚ ዕዳ ብዙሕ ክፅበየካ ኣሎ። ናይ ሰብ ፀባ፣ ዋናታት ፀባ ዝሃቡኻ ሰልዶም ክፅበዩ እዮም። በዚ ተጓሒፉ ኣሎ። በዚ ናይ ቁጠባ ዕዳ ኣሎ፣ በዚ ኸ ናይ ሞራል ውድቀት ኣሎ። ካብዚ ኢና ሕጂ ተገላጊልና ማለት እዩ ኣብ 2014። እዚ ዝሃበና ፍናን፣ እዚ ዝሃበና ሓላፍነት፣ እዚ ዝሃበና ዕድል ሓንጎልና ንኽባላሓት፣ ንኽንሰርሕ፣ ዝያዳ ትምህርቲ ንኽንመሃር፣ ንኽንፍትሾ ዳይ ዕድል ሂብና። እዚ ሕጂ ኩሉ ግዜ ወዲ ሰብ ወይ ካብ ቤት ትምህርቲ ይድምሃር ወይ ካብ ጌጉ ይድምሃር። ካብ ጌጋና ተማሂርና ማለት እዩ። እንታይ ዓይነት ጌጋ ጌርና ኣብ ዲዛይን ናይቲ ፎርማጆ፣ እንታይ ዓይነት ጌጋ ኢና ጌርና ኣብ መፅናዕቲ ናይ ዕዳጋና፣ ኩሉ እዚ ሕጂ ንዓና ከም ቤት ትምህርቲ ኮይንና ማለት እዩ። እንተ ንኸስሮ እዮም ተማሃርናዮም ብኡ ጌርና ምጠፍኣና። ሕጂ ግን ካብ ክሳራ ኣውፂእና መንግስቲ ደንጊፁልና ትምህርቲ ከዓ ተማሂርና። ኣብቲ ድሕሪኡ ዝነበረ ጾም 40ታት ዝሓለፈ 5 6 ዓመት 2 3 ዓመት ክቕመጥ ዝኽእል ዓይነት ፎርማጆ ዲዛይን ክንገብር ጀሚርና። ዕዳጋ መፀ ፅቡቕ፣ ዕዳጋ መፀ እንተቐምጦ ምቅር ፅቡቕ። 2 ዓመት፣ 3 ዓመት፣ 4 ዓመት፣ ስጋብ 5 ዓመት ፈቲና ኣለና። ፎርማጆና ኳሊቲ ይውስኽ እምበር ፅቡቕ እምበር ኣብ ሕማቕ ገፁ ኣየበለና። ሕጂ እንታይ ኮይንና? ስቶክ ናይ መሓዝ ክእለትና እናዓበየ ከይዱ፣ ብኡ መጠን ዕዳጋታትና እውን እናሰፍሐ ከይዱ ውሽጢ ሃገር። ሕጂ ፋብሪካና ዝሰርሖ እንተኾነ እሽየጥ ኣብ እዋኑ፣ እንተዘይተሸይጡ ይዕቀብ፣ ይፅብቕ። ሓደ መዓልቲ ሃንደበት ክብድ በለ ዕዳጋ ከጋጥም ከሎ ከዓ ስቶክ ሒዝካ ስለ ትፀንሕ ከዓ ኣፋኑ ተብሎ። ከምኡ እንዳገበርና ንድሕሪት ኣይተመለስና። ዝብላዕ ወይ ድማ ዝስተ ዘፍርያ ትካላት ፍርያተን ናብ ህዝቢ ይቐርብን ይሃልኽን እዩ። ብመጠን ዘቕርብዎ ብቕዓትን ጣዕምን ድማ ጻምኦም ይሓፍሱ። ብቐንዱ ግን ብሰንኪ ዘይብቑዕ ወይ ድማ ዘይውሑስ መግቢ ወይ መስተ ናብ ተጠቀምቲ ከይቀርብ እሞ ህዝቢ ከይብከል ወይ ድማ ከይሓምም ዋሕሶም እቶም መስራሕቲ ሰብ ትካላት እዮም። ብዛዕባ እዚ እንታይ ክትብል ትኽእል? ኣቶ ኣብርሃም ብዝህበና መብርሂ ንሎሚ ዝበልናዮ ክንዛዝም። እዚ ናትና ስራሕ ካብ ካልእ ዓይነት ምግብታት ድፈልዮ ርግኦ፣ ፎርማጆ፣ ሞሳሬላ፣ ሪኮታ፣ ቡሮ እዚኤን ዲናተን ዝበዝሐ ነፍርየን። ኩለን እዚኤን ዝኾነ ምብሳል ይኹን ሓዊ ከይተንከፈን ንዓና ኣሚኑ እዩ እቲ ሰብ ዝምገበን። ነዚ ፋብሪካ እዚ ኣሚኑ ህይወቱን ጥዕንኡን ንዓኻ ኣሚኑ እዩ ድህበካ ዘሎ ማለት እዩ። ብኡ መጠን ሓላፍነትካ ከቢድ እዩ። በቲ ሓደ ወገን ከኣ ህዝብና ገና ኣብ ታሕተዋይ ደረጃ ናይ ሕርሻ ስለ ዘሎ፣ ሓንቲ ላም፣ ክልተ ላም፣ ሰለስተ ላም፣ ሓሙሽተ ላም ዘለዎም ሰባት ዘዋጽእዎ ጸባ እዩ ተኣኪቡ ድመጸና። ብማሽን ሕለብ ክትብሎ ኣይትኽእልን ኢኻ። ብኢድ እዩ ድሕለብ። ሻንኬሎ ጽሬት፣ ናይ ኢድ ጽሬት፣ ናይታ ላም ትድቅሰሉ ቦታ ጽሬት፣ ኩሉ እዚ ፋክተር እዩ። ሕጂ እቲ ብድሆታት ዘጋጥመና ኣብ መስርሕ እዚ እዩ። ብዙሓት ትካላት እውን ከማና ዝኣመሰላ ንኣሽቱ ትካላት እውን ኣብ ፎርማጆ ምዕዋት ከሊእወን ዘሎ ጸገማት ሓደ እዚ እዩ። ነዚ ዝተፈላለየ ሕጂ እቲ ትምህርትኻ ጠቕመካ፣ ተመክሮ ጠቕመካ፣ ነዊሕ ምስ ሰራሕካ ትምኮር፣ ነዚ ሕጂ ሓደ መቆጻጸሪ መሳርሒታት ኣለና። ሕጂ ንምሳሌ እተን ሜጀር ዝበሃላ ብደረጃ በጺሕናዮ ዘለና ምዕባለ ናይ ሃገርና ክንቆጻጸሮ ንኽእል ስብሒ ኣለዎ ዶ የብሉን፣ ተገፊፉ ከይከውን፣ ጸባ ማይ ተወሲኽዎ ዶ ኣይተወሰኾን፣ pH ናቱ፣ ምጸት ናቱ መይቱ ኣሎ ዶ እቲ ጸባ ኣይሞተን፣ ካብዚኤን ብዙሕ ኣይንሓልፍን ኢና። ብድሕሪኡ እቲ ክብደት ናይቲ ስራሕ ኣብቲ ፋብሪካ ንዓና እዩ። ምክንያቱ ገሊኡ ጸባ ብኢድ ተሓሊቡ ኣብ መዝሓሊ ከይሓደረ እቲ ደረጃ ናይ ምጸት እኳ ኣይብጽሓዮ እምበር ባክቴርያ ናቱ ሒዝዎ ዘሎ ሰማይ ይመጸካ። ገሊኡ ትካላት ብግቡእ ኣብ ፍርጅ ኣቐሚጡ ኣሕዲሩ እመጸካ። ነዚ ኩሉ የሕቢሩ ሓዊሱ ዝሰድድ ማሕበር ከኣ ናባኻ ሰዶ። ሕጂ እታ 5 ሊትሮ እያ ን500 ሊትሮ ኣባላሻ ትመጸካ። ተጓዒዙ ከኣ እዩ ድመጽእ። ሕጂ ኣብቲ ፋብሪካ ልክዕ ብድሆታት ኣሎ። መዓልታዊ ጥንቃቐ ደሊ፣ መዓልታዊ ምፍሽ ደሊ፣ መዓልታዊ ስራሕ ደሊ። ንእሽተይ ጌጋ ፎርማጆ ባላሾ ይጓሓፍ። ሕጂ ካብ 11 ሊትሮ ጸባ 1 ኪሎ ፎርማጆ ኢና ነውጽእ ኢልና ንዛረብ እንተሊና፣ ናትና ኣሰራርሓ ናይ 1 ኩንታል ፎርማጆ እንተጉሒፍካሲ 1000፣ 1100 ሊትሮ ጸባ ጉሒፍካ ማለት እዩ። ብዋጋ ክትሪኦ ከለኻ ከቢድ እዩ። እዚ እቲ ዝኸበደ ብድሆ ኣለና ማለት እዩ። ሕጂ ፋርማጆ እንተልካሲ ክንደይ ዓይነት እዩ? እቲ ካልእ ከኣ ከምኡሲ? ውጽኢት ናይ ጸባ ብሓፈሽኡ ኩሉ ንሰርሕ። ርግኦ ንሰርሕ፣ ክሬም ንሰርሕ፣ ንኬክ መስርሒ ዝኸውን፣ ነዚ ላዛኛ መስርሒ ዝኾነ ፓና ዝበሃል ክሬም ኣሎ። ርግኦ ንሰርሕ፣ ክሬም ንሰርሕ፣ ቡሮ ንሰርሕ፣ ሞሳሬላ ንሰርሕ፣ ሪኮታ ንሰርሕ፣ ፎርማጆ ኸኣ ንሰርሕ። ኣብ ፎርማጆ ምስ ኣተኻ፣ እዚአን ሕጂ ሓሓደ እየን ኩለን። ኣብ ፎርማጆ ምስ ኣተኻ ግን ዝተፈላለዩ ዲፕሎማሰኛታት ኣብ ሃገርና ኣለዉ። ጀርመናውያን ናይ ዓዶም ዓይነት ባህላዊ እሶም ብልምዲ ዝፈልጥዎ ፎርማጆ ደልዩ፣ ጥልያን ናቱ ደሊ፣ ፈረንሳ ናቱ ደሊ፣ በዓል እቶም ካልኦት በዓል ኖርዌይ፣ ዴንማርክ፣ ሆላንድ እውን በብዘለውዎስ ነናቶም ባህላዊ ዓይነት ፎርማጆታት ደልዩ። ናይ ጥዕና ጸገም ዘለዎም ሰባት፣ ናይ ስቶማኮ ሽግር ዘለዎም ሰባት ዝጥቀሙሉ ዓይነት ፎርማጆ ኣሎ፣ ስትራኪኖ ንብሎ። ብትኪ ዝዕጠን ዓይነት ፎርማጆታት ኣለና፣ ብኣውሊዕ ንመቐረት ንኳሊቲ ዝውስኽ እዩ። ዕድሚኡ ዓበይቲ ፎርማጆታት ኣለና። በርበረ ጸሊም ኣብ ውሽጡ ዘለዎ ፎርማጆ፣ ቀይሕ በርበረ ውሽጡ ዘለዎ ፎርማጆ፣ ቀይሕ በርበረ፣ በርበረ ጸሊም፣ ፍረ ኣውሊዕ፣ ኣበሱዳ፣ ዝተፈላለዩ ቀመማት ዘለዎ ፎርማጆታት ኣለና። ናይ ሓደ መዓልቲ ዕድሚኡ ፎርማጆ ኣለና፣ ፍሬሽ ድሽየጥ። ጎውዳ ድበሃል ናይ ሆላንድ ፎርማጆ ኣለና። ቸዳር ንብሎ ናይ ዓዲ እንግሊዝ ዓይነት ፎርማጆ ኣለና። ብድምር 19 ዓይነት ፎርማጆ ንሰርሕ። እዚኤን ካብ ሓንቲ ናብ ሓንቲ ኣዝየን ፍልልይ ኣለወን። ኣብ ኣሰራርሐአን ፍልልይ ኣለወን፣ ኣብ ዲዛይን ናይ ስርሐን ፍልልይ ኣለወን፣ ኣብ ንጥቀመሉ ቀመማት ፍልልይ ኣለወን፣ ኣብ ዕድሚኤን እውን ፍልልይ ኣለወን። እቲ ፍልልይ ብብዙሕ መልክዓቱ እዩ ዝመጽእ። መሰረታዊ ዝኾነ ኣዘራርባ ፎርማጆ ናይ ትካልና ክንዛረብ ተኾይንና፣ ክልተ ዓይነት ስትሪም ናይ ፎርማጆ ኢና ንሰርሕ። ናይ ኤውሮጳ ፎርማጆ ንሰርሕ፣ ናይ ጥልያን እቲ ባህላዊ ህዝብና ዝፈልጦ ዓይነት ፎርማጆ ከኣ ንሰርሕ ማለት እዩ። ኣብቲ ዝርዝራት ምስ ኣተኻ ግን ናብዚ ዝበልኩኻ ክኸይድ ማለት እዩ። ዝኸበርኩምን ዝኸበርክንን ሰማዕትና፣ ብድሆ ዝፈጠሮ ባይታ ብዝብል ኣርእስቲ ናባኹም ከነብሎ ዘዳለናዮ መደብ ሕርሻና ነማዕብል በዚ ክትሰምዕዎ ዝጸናሕኩም ተዛዚሙ ኣሎ። ከም ሎም ካልኣይን ናይ መወዳእታን ክፋል ሒዝናልኩም ክንቀርብ ኢና። ክሳብ ሽዑ ሰላም።